ሰላም ወሰናይ ንዓኻትኩም ይኹን። ንትሕዝቶታት መደባት ሞዛይክ ኣብ ምክትታል ትርከቡ ክቡራትን ክቡራንን ተኸታተልትና ከመይ ትኾኑ እዮም? ንሎም ሰንበት እምበኣር ዝተፈላለየ ንዓኻትኩም ይምህርን የዛንን ዝበልናዮ ዝተፈላለየ ትሕዝቶታት መደብ ዜና ሞዛይክ ሒዝናልኩም ቀሪብና ኣለና። ሚያስቶና እምበኣር ኣብ ናይጀርያ ፍሉይ ቅዲ ዘለዎ ቦርሳታት ንምርኢት ቀሪቡ ዝብል እዩ። ሓቢርና ንከታተል። ኣብዚ እዋን እዚ ኣብ ክዳንን ምስኡ ኣብ ዝኸዱ ነገራትን ዝግበሩ ሓደስቲ ቅድታት ንዕዳጋታት ዓለም ዓብሊልዎ ከም ዘሎ ኣብ ዝተፈላለዩ እዋናት ብማዕከናት ዜና ዝቃላሕ ዘሎ ሓበሬታ እዩ። ኣብ ናይጀርያ ብዓለባ ዝተሰርሑ ፍርያት እታ ሃገር ዝኾኑ ቦርሳታት ናብ ዕዳጋ ከም ዝወረዱ ኣገልግሎት CGTN ኣፍሊጡ። እዚ ብዲዛይነር ኖኒ ኦናኩ ዝቐረበ ፍርያት ኣብታ ሃገር ብዝፈርዩ ጥረ ነገራት ከም ዝተሰርሐ ዝጠቐሰ እቲ ሓበሬታ ንመንእሰያት ናይ ስራሕ ባይታ ፈጢሩ ከም ዘሎ ሓቢሩ። ኣብ ናይጀርያ ኣብ ከምዚ ጽላት ተዋፊሮም ዘለዉ ፍርያቶም ምስ ናይ ደገ ፍርያት ምእንቲ ክወዳደር ኣብ ብቕዓቱን ጽባቐኡን ብዕቱብ ክስርሑ እዩ ጻውዒት ቀሪብሎም ዘሎ። ምስ ምምጻእ ቴክኖሎጂ ኣብ ዝተፈላለዩ ዓውድታት ዝተፈላለዩ ነገራት ተማሂዞምን ይመሃዙን ኣለዉ። ኣብ ዝሓለፈ ሰሙን እምበኣር ኣብ ፈረንሳ ብዘይ ኣውቲስታ እትሰርሕ ታክሲ ተማሂዛ ዝብል እዩ ክኸውን ዝቕጽል ትሕዝቶና። ሓቢርና ንከታተል። ኣብ ፈረንሳ ዝርከብ ትካል ናቪያስ ብዘይ ኣውቲስታ እትምራሕ ታክሲ ከም ዘማዕበለ ኣገልግሎት ሮይተርስ ሓቢሩ። እዛ ብኤሌክትሪክ እትሰርሕ ማኪና ኣብ ሓደ ግዜ ካብ ሓደ ክሳብ ሽዱሽተ ሰብ ከተመላልስ እትኽእል ኮይና፣ ካብ 50 ክሳብ 70 ኪሎ ሜትር ኣብ ሰዓት ክትጓዓዝ ከም እትኽእል ተፈሊጡ። Cette innovation, elle s'inscrit aussi dans une autre passion que j'ai, qui est issue de ma famille, les centres urbains qui malheureusement sont encore congestionnés. J'ai prononcé le mot révolution, vous l'avez dit aussi, est-ce que c'est le mot Complémentarité des systèmes autonomes. C'est pour ça qu'on parle vraiment de système de les meilleurs fournisseurs de technologies. ብዘይካዚ ዝያዳ ካብ ሓደጋ ምእንቲ ክድሕን ተባሂሉ 20 ንምንቅስቓስ ዝቆጻጸራ ካሜራታትን ራዳርን ዝዓጠቐት ከም ዝኾነት እቲ ዘማዕበላ ትካል ይገልጽ። ሓያሎ ሰባት ነዛ ማኪና ክገዝእዋ እኳ ጠለብ እንተቕረቡ፣ ኣብ ጥሪ 2018 ኣብ ምርኢት ምስ ቀረበት፣ ካብቶም ዓለምና ዝረኣየቶም ዓበይቲ ወተሃደራውያን መራሒ ዝኾነ ፈረንሳዊ ናፖሊዮን ቦናፓርተ፣ ኣብቲ ናይ ኣኽሊል ዘውዱ ዝነበራ ወርቃውያን ኣቑጽልቲ ናብ ጨረታ ወሪደን ዝብል እዩ ክኸውን። ሓቢርና ንከታተል። ናፖሊዮን ቦናፓርተ ኣብ ታሪኽ ሓደ ካብ ዓበይቲ መራሕቲ ዓለምና ዝነበረ እዩ። እቲ ናቱ ግዝኣት ድማ ካብ ባርሴሎና ክሳብ ሃምበርግ ዝዝርጋሕ ምንባሩ እዩ ዝንገር። ናይዚ መራሒ ካብ ዝነበረ ኣኽሊል ዘውዲ ዝወጸት ወርቃዊ ቆጽሊ 19 ሕዳር ኣብ ጥቓ ከተማ ፓሪስ ኣብ ዝነበረ ቦታ ኣብ ጨረታ ከም እታ 10 ግራም እትምዘን ቆጽሊ ክንዲ ከብዲ ኢድ ከም ዘይትኣክል ዝጠቐሱ ወደብቲ ጨረታ፣ ዘይተገድስ ትመስል እኳ እንተኾነት፣ ናይቲ ሓያል መራሒ ዝነበረት ብምዃና ቀላል ከም ዘይኮነት ይገልጹ። ንሳቶም ወሲኾም፣ እዛ ወርቃዊት ቆጽሊ ንጅግንነት ናፖልዮን ትሕብር ከም ዝኾነት፣ ኣብ ኣኽሊል ዘውዲ እዚ መራሒ ሽዱሽተ ወርቃዊ ቆጽሊ ከም ዝነበራ፣ እንተኾነ ግና ነቲ ዘውዲ ስለ ዘኽበድኦ ናፖልዮን ነዘን ሽዱሽተ ወርቃዊ ኣቑጽልቲ ንሽዱሽተ ደቁ ከም ዝዓደሎ ይፍለጥ። እዛ ወርቃዊት ቆጽሊ ናብ ጨረታ እትወርድ ዘላ ኸኣ ኣብ ስድራ ቤቱ ዝጸንሐት ምዃና ይዛረቡ። እዛ ኣብ ጨረታ ቀሪባ ዘላ ወርቃዊት ቆጽሊ ካብ 100 ክሳብ 150,000 ኤሮ ክትሽየጥ ከም እትኽእል ትጽቢት ኣሎ። እታ ቀዳመይቲ ኣኽሊል ዘውዲ ናፖልዮን ልዕሊ 50 ወርቃዊ ኣቑጽልቲ ዝነበራ ኮይና፣ ኣዝያ ከባድ ብምንባራ ኣብ 1819 ከም ዝመኸኸት እዩ ዝንገር። ኣቐዲሙ ኣብ 2014 ቆቢዕ ናይ ናፖልዮን ቦናፓርተ ናብ ጨረታ ወሪዱ ሓደ ደቡብ ኮርያዊ 1.9 ሚልዮን ኤሮ ከም ዝገዝኣ ጸብጻባት ሮይተርስ የመልክቱ። ሰሚዕና ወይ ድማ ርኢና ንኸውን ኢና። ኣብ ዝሓለፈ ሰሙን ኣብ ኮሎምቢያ ሓደ ዓሌት ኣፍሪቃ ዘለዎ ሓርማዝ ዕዉት መጥባሕቲ ተኻይድሉ ዝብል ትሕዝቶ እዩ ክኸውን ስዒቡ ክቐርብ፣ ሓቢርና ንከታተል። ኣብ ኮሎምቢያ 5 ቶን ዝምዘን ዓሌት ኣፍሪቃ ዘለዎ ሓርማዝ ዕዉት መጥባሕቲ ስኒ ከም ዝተኻየደሉ ማዕከናት ዜና ኣቃሊሐን። በዚ መሰረት ኣስታት 30 ዝኾኑ ክኢላታት ስነ እንስሳ ከም ዝተሳተፉን እቲ መጥባሕቲ ድማ 3 ሰዓታት ዝወሰደ ኮይኑ ነቲ ሓርማዝ መደንዘዚ ብምግባር ከም ዘካየድዎ ተፈሊጡ። እዚ 50 ዓመት ዕድመ ዘለዎ ሓርማዝ ታኖር ብዝብል ስም ከም ዝጽዋዕ፣ ናይ ስኒ ጸገም ስለ ዝነበሮ ኸኣ ነቲ ዝበኽበኾ ስኒ ኣጽርዮም ከም ዘዐረይሉ ዝጠቐሱ እቶም ሓካይም፣ ነዚ ናይ ሕክምና ውጽኢታት 20 ሚእታዊት ካብ ውልቀ ሰባት ብዝተዋጽአ ገንዘብ፣ እቲ ዝተረፈ ድማ ትካላት ምዕቃብ እንስሳታት ዘገዳም ከም ዝሸፈንዎ ሓቢሮም። እቲ ናይ ስኒ መጥባሕቲ ናይቲ ሓርማዝ ዕድሚኡ ኣብ ግምት ብምእታው ነቶም ክኢላታት ኣብ ስክፍታ የእትይዎም እኳ እንተጸንሐ፣ ብዓወት ምዝዛሙ ሓጎስ ከም ዝተሰምዖም ገሊጾም። እዚ ናይ ኣፍሪቃ ዓሌት ዘለዎ ሓርማዝ ኣብ ኮሎምቢያ ኣብ ዝርከብ መካነ እንስሳ ኣብ 1991 ከም ዝመጸ እዩ ዝንገር። ንሎሚ ሰንበት ዝበልናዮ ትሕዝቶታት ዜና ሞዛይክ ኣብዚ ወዲእና ኣለና። ምሳይ ከም ካሜራማን ኮይኑ ዝወዓለ ፊልሞን የማነ፣ ከምኡ እውን ኣብዛ ናይ ሎሚ ሰንበት መደብና ዝተሓጋገዘና ጋዜጠኛ ኣዲብ ዓብዱ ብስመይን ብስም ተዓዘብትን ከመስግኖም ይፈቱ። ምስ ዝተረፉ መደባት ሞዛይክ ክሓድገኩም ብወገነይ ኣብዚ ወዲአ ኣለኹ።